መስትያት ቤትና። ትማሊ ሰንበት ኣብ መላእ እስጳኛ ዝተራእየ ናይ ሓጎስን ጽምብልን ሃዋሁ ኣብ ታሪኽ ስፖርት እታ ሃገር ፍሉይ ቦታ ዝሓዘ ዓቢ ፍጻመ እዩ። እስጳኛ ንሓያል ጋንታ ኣርጀንቲና 1-0 ብምስዓር ኣብ ታሪኻ ንመበል ካልኣይ ግዜ ናይ ፊፋ ዋንጫ ዓለም ሻምፕዮን ክትከውን ክኢላ ኣላ። እዚ ዓወት ድሕሪ እቲ ኣብ 2010 ኣብ ደቡብ ኣፍሪቃ ዘመዝገበቶ ናይ መጀመርታ ዓወት ዝመጸ ኮይኑ፣ እቲ ንነዊሕ ዓመታት ለይትን መዓልትን ንዓወት ክጽበ ዝጸንሐ ህዝቢ እስጳኛ ዓቢ ናይ ሓበንን ደስታን ስምዒት ፈጢሩሉ ኣሎ። እዚ ታሪኻዊ ድሙቕ ዓወት እዚ ብኡ ንብኡ ንመላእ ከተማታት እስጳኛ ናብ ሓደ ዓቢ ናይ ፈስቲቫል ባሕሪ ቀይርወን ኣሎ። ካብቲ ጸወታ እተወደኣሉ ናይ ትማሊ ምሸት ደቂቕ ጀሚሩ ክሳብ ሕጂ ኣብ ኩለን ዓበይትን ንኣሽቱን ከተማታት እታ ሃገር ዝርከቡ ጎደናታት ሰባት ቀይሕን ብጫን ሕብሪ ዘለዎም ማልያታት ብምውዳይን ባንዴራታት ብምኽዳንን ብሓባር ናብ ፈቐዶ ኣደባባያት ብምውጻእ ነቲ ዓወት የብዕልዎ ኣለዉ። እቲ ናይ ሓጎስ ስምዒት ኣዝዩ ብርቱዕ ካብ ምዃኑ ዝተላዕለ ሰባት ኣብ ጽርግያታት ተሓቋቒፎም ክበኽዩ፣ ክስዕስዑ፣ ከምኡ እውን ናይ ዓወት ጭርሖታት ከስምዑ ይውዕሉን ይሓድሩን ኣለዉ። ኣብ ርእሰ ከተማ ማድሪድ ዘሎ ሃዋሁ ፍሉይ መልክዕ እዩ ሒዙ ዘሎ። እቶም ፍሉጣት ኣደባባያት ከም ፕላዛ ደ ሲበለስን ፕላሳ ደ ኮሎንን ብኣማኢት ኣሽሓት ዝቑጸሩ ህዝቢ ዓቕሎም ጸቢብዎም ኣሎ። ትራፊክ መካይን ምሉእ ብምሉእ ደው ኢሉ፣ ጎደናታት ብደገፍቲ ተታሒዞም ይርከቡ። ህዝቢ ናይ ሓጎስ ርችት ብምውላዕ ንሰማያት ማድሪድ ብቐይሕን ብጫን ሕብሪ ኣድሚቖሞም ኣለዉ። ናይ መካይን ናይ ሓጎስ ጥሩምባታት ከኣ ንምሉእ ከተማ የንቀጥቅጦ ኣሎ። እዚ ናይ ሓጎስ ማዕበል ኣብ ማድሪድ ጥራሕ ዝተሓጽረ ኣይኮነን። ኣብ ባርሴሎና ህዝቢ ኣብ ፍሉጥ ጎደና ላ ራምብላን ፕላዛ ካታሎንያን ብምእካብ ብሓያል ክጭድሩን ክሕጎሱን ሓዲሮም ኣለዉ። ኣብ ከተማታት ቫሌንስያ፣ ሰቪላ፣ ቢልባኦን ማላጋን እውን ተመሳሳሊ ናይ ጽምብል ሃዋሁ እዩ ዘሎ። እዚ ዓወት እዚ ንኹለን ክልላት እስጳኛ ብሓደ ዘተኣሳሰረን ሰባት ዘለዎም ናይ ፖለቲካን ዞባን ፍልልያት ጠንጢኖም ብሓባር ሓባራዊ ሓጎሶም ዝገልጹሉን ዓቢ ኣጋጣሚ ኮይኑ ኣሎ። ባራትን ቤት መግብታትን ብሰባት መሊኦም ደርፍታትን ናይ ዓወት ሙዚቃታትን የስምዑ ኣለዉ። ኣብዚ ሕጂ እዋን መላእ ህዝቢ እስጳኛ ነቶም ጀጋኑ ተጻወትቱ ክቕበል ይጽበ ኣሎ። ኣብ ዝቕጽላ መዓልታት እቶም ተጻወትቲ ነታ ወርቃዊት ዋንጫ ሒዞም ናብ ማድሪድ ክበጽሑ እንከለዉ ብክፍቲ ኣውቶቡስ ናይ ዓወት ዑደት ክካየደሎም እዩ። እዚ ፍጻሜ ንሚልዮናት ሰባት ኣብ ጸግዒ ጎደናታት ብምስላፍ ነቶም ተጻወትቲ ናእዳን ክብረትን ክህቡ ዕድል ዝፈጥር ብምዃኑ፣ እቲ ሕጂ ዘሎ ናይ ሓጎስን ጽምብልን ሃዋሁ ንመዓልታት ክቕጽልን ናብ ዝለዓለ ጥርዙ ክበጽሕን ክገብሮ እዩ። ብኣንጻሩ፣ ሃገራዊ በዓል ናይ ምእዋጅ ተስፋ ሒዞም ክጽበዩ ንዝነበሩ ሚልዮናት ኣርጀንቲናውያን፣ እቲ ናይ ትማሊ ስዕረት ኣዝዩ ዘሕዝንን ልቢ ዝሰብርን ፍጻሜ እዩ ኮይንዎም። ኣብታ ኩዕሶ እግሪ ከም ሃይማኖት ዝረኣየላ ሃገር ኣርጀንቲና፣ ድሕሪ እቲ ፍጻሜ ጸወታ ዘሎ ስምዒት ምሉእ ብምሉእ ናብ ሓዘን፣ ቃንዛን ዕግርግርን ተቐይሩ ይርከብ። ኣብ ርእሰ ከተማ ቦነስ ኣይረስ ኣርጀንቲና ዝነበረ ሃዋሁ ብኡ ንብኡ እዩ ተለዊጡ። እቲ ንዓወት ክጽበ ዘምሰየ ዓቢ ናይ ሰባት ማዕበል፣ እታ ወሳኒት ጎል ምስ ኣተወትን እቲ ጸወታ ምስ ተዛዘመን፣ ናብ ናይ ስቓይን ንብዓትን ሃዋሁ ተቐይሩ። ሰባት ርእሶም ሒዞም ኣብ ጽርግያታት ክበኽዩን ክጉህዩን ተራእዮም እዮም። ድሕሪ እቲ ጸወታ፣ ኣብቲ ቀንዲ ናይ መእከቢ ቦታ ዝነበረ ቃንዛን ናይ ስዕረት መንፈስን ናብ ዓመጽ እዩ ተቐይሩ። ገለ ኣዝዮም ዝተቖጥዑ ደገፍቲ ናብ ፖሊስ ኣእማን ክድርብዩ እንከለዉ፣ ፖሊስ ድማ ነቲ ኩነታት ንምቁጽጻርን ህዝቢ ንምብታንን ዘንብዕ ጋዝን ናይ ጎማ ጠያይትን ክጥቀም ተገዲዱ። እዚ ድማ ኣብ ጎደናታት ቦነስ ኣይረስ ዓቢ ዕግርግርን ሕንፍሽፍሽን ፈጢሩ። መራሒ ኣርጀንቲና ጋንትኦም ነዚ ናይ 2026 ዋንጫ ዓለም እንተዓቲራ፣ ንኹሉ ዜጋ ብሓባር ክጽምብል ዕድል ንምኽፋት፣ ንሎሚ ሶኒ ሃገራዊ በዓል ክእውጅ ምሉእ ምድላዋት ገይሩ ከም ዝነበረ ይፍለጥ። እዚ መደብ እዚ ግን ብሰንኪ እቲ ዘጋጠመ ስዕረት ከይተተግበረ ፈሺሉ ተሪፉ ኣሎ። ህዝቢ ድማ ሎሚ ናብ ስርሑ ብዓቢ ናይ ሓዘንን ድኻምን ስምዒት ተመሊሱ ኣሎ። ብሓፈሽኡ ኣብ መንጎቲ ኣብ እስጳኛ ዘሎ ናብ ሰማይ ዝዓረገ ሓጎስን ኣብ ኣርጀንቲና ዘሎ ናይ ሓዘን ሃዋሁን ዘሎ ፍልልይ፣ እቲ ኩዕሶ እግሪ ክፈጥሮ ዝኽእል ክልተ ገጽ ዘለዎ ሓያል ስምዒት ዘርኢ እዩ። ናብ ካልእ እዋናዊ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ምስ ፍሉይ ልኡኽ መንግስቲ ኣሜሪካ ኣብ ጉዳያት ኣፍሪቃን ማእከላይ ምብራቕን መስዓድ ብሎስ ኣብ ካይሮ ተራኺቦም ዘትዮም። እቲ ላዕለዋይ ኣማኻሪ ፕረዚደንት ኣሜሪካ ዝኾነ ብሎስ ብመገዲ ኤክስ ኣብ ዝዘርግሖ ሓበሬታ፣ ምስ ሚኒስተር ዑስማን ሳልሕ ኣብ ክልቲኣዊ ዝምድናታት ክልቲኤን ሃገራት ዘተኮረ ጽቡቕን ኣፍራይን ዝበሎ ዘተ ከም ዘካየደ ኣፍሊጡ። መስዓድ ብሎስ ብዛዕባ እቲ ዝተኻየደ ርክብ ኣብ ዘውጽኦ መግለጺ፣ እቲ ዝርርብ ኣብ ንግዲ፣ ዞባዊ ቁጠባዊ ምዕባለን ጸጥታን ዘተኮረ ምንባሩ ሓቢሩ። ክልቲኦም ሰብ መዚ ቅድሚ ሕጂ ኣብ ካይሮ ተራኺቦም ተመሳሳሊ ዝርርብ ኣካይዶም ምንባሮም ዝዝከር እዩ። እዚ ርክብ ትራምፕ ናብ ኣሜሪካ ምስ ተመልሰ ከም ዝተበራበረ ዝተገልጸ ኮይኑ፣ ካብ መወዳእታ ኣዋርሕ ዝሓለፈ ዓመት ኣትሒዙ እቲ ኣሜሪካ ኣብ ልዕሊ ኤርትራ ኣንቢራቶ ዝነበረት እገዳ ክለዓልን ዝምድነአን ናብ ንቡር ክምለስን ዝብል ምንቅስቓስ ከም ዝነበረ ኣይርሳዕን። ነዚ ዝምልከት ምዕባለታት ብቐጥታ ዘየመልከተ መልእኽቲ ብሎስ ንዞባዊ ጸጥታ ከብርህ እንከሎ፣ ሓባራዊ ጻዕርታት ካብ ዝኾነ እዋን ንላዕሊ ኣገዳሲ ኣብ ዝኾነሉ እዋን ዞባዊ ግጭታት ንምፍታሕን ኣብ ቀይሕ ባሕርን ቀርኒ ኣፍሪቃን ዘላቒ ሰላም፣ ምርግጋእን ብልጽግናን ንምስጓምን ብኣውንታዊ መገዲ ብሓባር ክንሰርሕ ከም ዘድሊ ኣስሚርናሉ ኣለና ይብል። ብተወሳኺ ነቲ ኣብቲ ዞባ ዘሎ ዝተሓላለኸን መብዛሕትኡ ግዜ በዳሂ ዝኾነን ኩነታት ብምግንዛብ፣ ምትሕግጋዝና ንምሕያልን ኣብ ንግዲ፣ ዞባዊ ቁጠባዊ ምዕባለን ጸጥታን ዘሎና ምትሕብባር ንምስፋሕን ዘለዉ ዕድላት ዳህሲስና ኣለና ክብል እውን ጽሒፉ። እዚ ርክብ ዝካየድ ዘሎ ሚኒስተር ዑስማን ሳልሕ ኣብ ግብጺ ወግዓዊ ዑደት ኣብ ዘካይደሉ ዘሎ እዋን ኮይኑ፣ ምስ ግብጻዊ መዘንኡ ዶክተር በድር ዓብደልዓጢ እውን ተራኺቦም ነይሮም። ብመሰረት ሓበሬታ ሚኒስተር ዜና ኤርትራ የማነ ገብረመስቀል፣ እዞም ክልተ ሚኒስተራት ነቲ ኣብ መንጎ ኤርትራን ግብጽን ዘሎ ስትራቴጂያውን ታሪኻውን ዝምድና ንምድልዳል ተዘራሪቦም። ብፍላይ ኣብ ቀርኒ ኣፍሪቃ ብዛዕባ ዘሎ እዋናዊ ምዕባለታትን ኣብ ናይ ሓባር ረብሓታት መርገጺታቶም ንምውህሃድን ብዕምቀት ዘትዮም። ማዕከናት ዜና ግብጺ እውን ከም ዝገለጽኦ፣ ኣብዚ ርክብ ዝተላዕለ ኣዝዩ ኣገዳሲ ነጥቢ ጉዳይ ቀይሕ ባሕሪ ኮይኑ፣ እቶም ሚኒስተራት ብመሰረት ኣህጉራዊ ሕጊ ጸጥታን ምምሕዳርን ቀይሕ ባሕሪ ፍሉይን ስሩዕን ሓላፍነት ናይተን ኣብ ገማግም ቀይሕ ባሕሪ ዝርከባ ሃገራት ጥራሕ ምዃኑ ኣስሚሮምሉ። እዚ ብግብጺ ዝዳሎ ዘሎ ተኸታታሊ ኣኼባታት፣ ነቲ ኣብ ቀርኒ ኣፍሪቃን ቀይሕ ባሕርን ዘሎ ጸጥታውን ፖለቲካውን ኩነታት ንምዝታይን ዞባዊ ሰላም ንምርግጋጽን ዝዓለመ ምዃኑ እዩ ዝግለጽ። ብፍላይ ግብጺ ኣብ ቀርኒ ኣፍሪቃ ዘለዋ ጽልዋ ንምዕባይን ምስተን ሃገራት፣ ብፍላይ ምስ ኤርትራ፣ ሶማልን ሱዳንን ኣብ እትሰርሓሉ ዘላ እዋን ፍሉይ ትርጉም ከም ዘለዎ እዩ ዝግለጽ። ክቡራት ተኸታተልቲ መስትያት ቤትና፣ ንሎሚ 20 ሓምለ 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።